ሰራዊት ትግራይን ሰላም ዝለዓለ ትኩረት ሂቡ ካብ ዝሓዞም ቦታታት ኣምሓራን ዓፋርን ምስ ሙሉእ ዓቕሙን ተልኽኡን ምውፅእ ይፍለጥ። ብኣንጻሩ ሰራዊት ተስፋሕፋሕቲ ሓይሊ ኣምሓራን ሰራዊት ውልቀ መላኽ ኢሳያስን ሕዝውን መሬት ትግራይ ብሓይሎም ጎይጦም ኣብ ልዕሊ ንጽሃን ተጋሩ ማእለያ ዝየብሉ ግፍዒ ይፍጹም ከም ዘለዉ ኣሰልጠንትን ተመረቕትን ኣባላት ሰራዊት ትግራይ ገሊፆም። ጭቆና ዝወለዶ መንእሰይ ትግራይ ኣብ ሓፂር ግዜ ሰልጢኑ ክሻብ ኣዲስ ኣበባ ኣፈወፂሑ ነይሩ እዩ ሰራዊትና ግን ናይ ዓለም ለኸ ማሕበረሰብ ፃውዒት ሰላም ዝቀረበሉ ብሕጊ ተገዚኡ ምስ ሙሉእ ዓቕሙ ናብ መሬቱ ትመልሶ ማሕበረሰብ ዓለም ተስፋሕፍሕቲ ሓይልታት ኣምሓራን ወራሪ መላኺ ሰራዊት ሻዕብያ ደሞ ክሻዕ ኸዚ ኣብ መሬትና እዮም ዘሎ ክሻዕ ኸዚ ክወፅ ይኽእሉ ንዚኦም ብምሉእ ኣይኮነኖም ብተግባር ኣይርአየ ስለዚ ብተግባር ክወፅ ኢሉ ኣለዎም ብተግባር ክኣትለዎ ካብ ይግብአና እየ ተሓሳስበና እዩ ክወፅ ኣለዎ ተዘይኮነ ግን ህዝብና ኣብ ስቃይ ኢሉ ኣሎ ኸዚ እውን ኣብ ፀበባ ኢሉ ኣለዎ ኸዚ እውን ካብ ከይድናዮ ዝነርና ኣብ ጫፍ ኣዲስ ኣበባ ኢና በፂሕና ነርና ኮይኑ ግን ዓለም ለኻዊ ሕጊ ንምኽባር ናብ ዓድና ተመሊስና ኒአና ኮይኑ ግን ኣብ ምዕራብ ትግራይ ሰራዊት ሻዕብያን ሰራዊት ተስፋሕፋሕቲ ሓይልን ስካ ሕዚ ይወፁን ማሕበረሰብ ዓለም ሰራዊትና ናይ ዓለም ለኸ ሕጊ ኣኽቢሩ ናብ ቦትኡ ተመሊሱ ኣሎ ንዓለም ዓንቀፍ ማሕበረሰብ ክብሎ ዝደሊ ሰራዊት ትግራይ ካብ ናይ ዓደም ሓራ ቦታ ብዝተዋሃቦ ሕቶም መሰረት ንሰላም ዝግጁስ ከዓ ዝኾነ ድረስ ንሰላም ኢሉ ወፅ እዩ ማሕበረሰብ ዓለም ነቶም ካብ ሕግን ስርዓትን ወፃኢ መሬት ትግራይ ወሪሮም ዘየቋርፅ ግፍዒ ዝፍፅሙ ዘለዉ ሓይልታት ካብ ግዝኣት ትግራይ ክወፁ ፅዕንቶ ክገብርን እዚ እንተዘይኮይኑ ሰራዊት ትግራይ ብቕልፅሙ ወሰን ግዝኣቱን መሬቱን መሰል ዓርሰ ውሳኑን ከም ዘረጋግፅ ማሕበረሰብ ዓለም ክፈልጠና ይግባእ ክብሉ እቶም ኣባላት ተረዲኦም። ኣብ ምዕራብ ትግራይ ዘሎ ኣብ ምብራቅ ዘሎ ህዝብና ከዚ እውን ብመላቅ ብተስፋሕፋሕቲ ሓይልታት ኣምሓራን ወራሪ ሰራዊት ሻዕብያን እናተበዝበዘ እናተቀተለ እናትረሸነ ኢሉ ኣሎ። ስለዚ እዚ ስቁልና ክንርእ የብልና ናይ ተግባር ዘይሰግር ተኮይኑ ግን ነዚ ተገዲድና ተለይ ፎተናይ ተገዲድና ልናኣትዎ ስጉምቲ ማሕበረሰብ ዓለም ክፈልጠልና እዩ ዝግብኦ ልብል ብቐልፅምና እንወስዶ ስጉምቲ ታሕታትነት ወይ ከዓ መይ ተፅዕኖ ክገብረልና የብሉን እየ ክብል ደሊ ናይ ዓለም ማሕበረሰብ ካብ መሬት ትግራይ ናይ ተስፋሕፋሒ ኣምሓራ ሰራዊትን ሰራዊት ሻዕብያን ንክለቀልና ክግድድ ኣለዎ ተዘይ ኮይኑ ግን ተገዲድና ናብ ናኣትዎ ስጉምቲ ናይ ዓለም ማሕበረሰብ ክፈልጦ ኣለዎ ንዚ ዝኸውን ደሞ ፖለቲካዊም ይኹን ወታደራዊም ስልጠና በቂዕና ኢና ብቃዕቲና ካብ መሬት ትግራይ ክወፁ ናይ ግድን ተፅዕኖ ክገብር ኣለዎ እዚ ተዘገይሩ ብቕልፅምና ከም እንውፆ ማሕበረሰብ ዓለም ክፈልጥ ኣሎ ህዝቢ ትግራይ ታሪኽን መንነትን ብምዕቃብ ንመስዋእቲ ጋእ ዘይብል ብዓል ፅኑዕ ዕላማ ህዝቢ ከም ዝኾነን ብሓድነትን ቅልፅሙን ፀላእቱ ብምድምሳስ ሙሉእ ዓወትን ነፃነትን ከም ዘረጋግፅ እቶም ኣባላት ሰራዊት ትግራይ ኣረጋጊፆም።